ሰላም ሰላም ክቡራት ዕዱማት ወይ ከዓ ክቡራት ኣጋይሽና፣ ሎመዓልቲ ሓድሽ መደብ ሒዝናልኩም መፂእና ኣለና። ከመይ ትኾኑ? ኣነ ብወገነይ እግዚኣብሔር ይመስገን ፅቡቕ ኣለኹም። ሕጂ ከዓ ብበረኸት ወዲ ኢሳቕ ደራፋይ ብወይና ሓድሽ ፕሮግራም ሓድሽ ሓሳብ ሒዝናልኩም መፂእና ዘለና። በረኸት ወዲ ኢሳቕ ከምቲ ንፈልጦ ኣብ ሚድያ ፍሉጥ ደራፋይ ወይ ከዓ ካብ በቶም ኣስቆርቆርቲ ዝኾኑ ዜማታቱን በቶም ኣብ ልብኻ ውሽጢ ሰርሲሮም ዝኣትዉ ደርፍታቱን ብኡ ፍሉጥ እዩ ወዲ ኢሳቕ። ብወዲ ኢሳቕ ዘየስቆርቆረን ዘይተዓዘመን ዘይሰምዐን ዘይተመሰጠን ዘይተደነቐን የለን። በረኸት ወዲ ኢሳቕ ድሕሪ ክንደይ ድሕሪ ክንደይ ላዕልን ታሕትን ደይብ ውረድ ቻነል ናቱ ክኸፍት ከም ዘለዎ፣ ቻነል ናቱ ክገብር ከም ዘለዎ ነጊርናን ሓቢርናን። ድሕሪ ክንደይ ግን ወዲ ኢሳቕ ሕራይ ኢልና። ሕራይ ኢሉ፣ ሕራይ ይበሎ ኸዓ ሓድሽ መደብ፣ ሓድሽ ፕሮግራም ጀሚርልና ኣሎ። ንሳ ኸዓኒ እምነት ኢንተርተይመንት ትብል ናቱ ቻነል ከፊቱ ኣሎ። ኣብዛ ናቱ ቻነል ስርሓታቱ ሰብሲቡ ኩሉ ነገራቱ ከዘናግዓናን ከዛንየናን ጽቡቕ ዓይነት ዜማታት ምስቲ ርጉድ ዝበለ ድምፁን ምስቲ ጥዑም ዝኾነ ዜማታቱን ከስምዓና ሬዲ ኮይኑ ስለ ዘሎ፣ ብምሉእኹም፣ ብምሉእኹም ማለት እዩ፣ ተኸታተሊ ናይ ወዲ ኢሳቕ ዘበልኩም፣ ኣብ እምነት ኢንተርተይመንት ሰብስክራይብ፣ ላይክ፣ ኮመንት ክትፅሕፉ፣ ኣባላት ናቱ ስድራ ቤት ክትኮኑ በዚ ጌርና ኣተባቢዕና ንላዕሊ ሓፍ ንብሎ እሞ፣ ካብኡ ንኔው ካብ ወዲ ኢሳቕ ንፅበዮ ከዓኒ ዓብዪ ስርሓት ኣሎ። ወዲ ኢሳቕ ካብ ብርግፅ ከም ዘሐጉሰናን ፅቡቕ ስራሓት ከም ዝሰርሕን ኣዝየ ዝኣምነሉ። ምኽንያቱ ወዲ ኢሳቕ ኩሉ ነገራቱ ካብዚ ሕጂ ንሪኦ ዘለና ስነ ጥበባት እቲ ናቱ እቲ ዝበለፀ ስነ ጥበብ እዩ። ኣነ ኮይኑ ይስማዓኒ ብናተይ ማለት እዩ። ምኽንያቱ ናቱ ከይሰማዕኹ ውዒለ ኣይፈልጥን እየ። ናይ ወዲ ኢሳቕ፣ ወዲ ኢሳቕ ሓወይ፣ በዛ ኣጋጣሚ እዚ ኣምላኽ ይሓግዝካ። ነቲ ኣዳሊኻዮ ዘለኻ ስራሓት መደባት ከዓኒ ምእንታን ክሕግዘካ ኣምላኽካ ኣጆኻ፣ ኣብ ጎንኻ ኣለና። ፈተውትኻን ደገፍትኻን ከዓኒ ኣብ ምሳኻ ኣለዉ። ኣይትሕመቕ፣ ኣጆኻ። ብምሉእኹም ናይዚ ተዓዘብትን ተኸታተልትን ዘለኹም ከዓኒ ኣብ እምነት ኢንተርተይመንት ላይክ፣ ሰብስክራይብ ጌርና ክንዕብዮ፣ ሓፍ ክንብሎ፣ ስራሕታቱ ከዓ ክንከታተል በዛ ኣጋጣሚ ዝሕብሮ። ሰላም፣ ከመይ ትኾኑ? ርሑስ ቅድሚ ልደት ይግበረልና። ሎሚ ብፍሉይ መንገዲ እየ መፅየ ዘለኹ። ብጥበብ እዩ። ስነ ጥበብ ንውሑዳት ዝተሓዝአ ዓውዲ ኣይኮነን። ብዙሓት ደረፍቲ፣ ገጠምቲ፣ ዘየምቲ ኣለዉ። ገለ ገለ ግን ጦብላሕታ ገዲፎም ዝሓልፉ እዮም። ሓይሊ ኣብ ናይ ቀደም ደርፍታት ምስማዕ፣ ዋላ እንግሊሽ ይኹን ዝተፈላለዩ ቋንቋታት ኣብ ናይ ቀደም እዩ ሓይሊ። ኣብዚ ሓድሽ ወለዶ ከዓኒ ምስጥ ምስጥ ደበለን ደርፍታት ይሰምዕ እየ፣ ይደርፍ እየ እውን። ሎሚ ብጉዳይ በረኸት ኢሳቕ እየ መፂአ ዘለኹ። እንድዒ፣ ብዙሓት ዘይሰምዕዎ ደርፍታት ሰሚዐ ኣለኹ ኣነ። ብፍላይ ኣነ ኩሉ ሻዕ ኣብሎ ዩቲዩብ ደይ ትገብር ደኣ፣ ኣንታ ዩቲዩብ ደይ ትገብር እየ ዝብሎ ነይረ። ኣንታ ሰብ ደኣ እሞ ኣይፈለጠን ደኣ ኮይኑ እምበረይ ክስማዕ ዘለዎ ረዚን ትሕዝቶ ዘለዎ ደርፍታት ምዃኑ ክሕብረኩም። እመኑኒ፣ እታ ዩቲዩብ ከዓ ከምዛ እመኑኒ ዝበልኩኹም እምነት ኢንተርቴይንመንት እያ ትበሃል። ኣብኡ ኣቲኹም ተኸታተልዎ። ገለ ካብኡታት እኳ ካብቲ ዝመሰጠኒ ኣብቲ ናተይ ፔጅ እውን ሼር ኢለዮ ኣለኹ። ነዚ ንኡስ ወለዶ ሓይሊ ዝህብን ጽንዓት ብርታዐ ዝህብ ደርፍታት ስለ ዝኾነ ኣቲኹም ተኸታተልዎ፣ ሰብስክራይብ ግበርሉ። ዘይነጽፍ ዘይውዳእ ትሕዝቶ ኣለዎ። ሰላም ሰላም ኣፍቀርቲ ስነ ጥበብ። እምበኣር ኣብዚኣ ዕድመ ኣላትኒ። መቸም ኣርቲስት በረኸት ኢሳቕ ኩላትና ከም ንፈልጦ ሓያል ገጣማይ፣ ዘያማይ፣ ቆዛሚ ምዃኑ ብምሉእ እቲ ኣፍቃሪ ስነ ጥበብ ንዑ ዘይፈልጥ ኣሎ ክብል ኣይክእልን። ኣብዛ እምነት ኢንተርቴይመንት ትብል ሓዳስ ቻነል ትጅምር ዘላ፣ ኣብኣ ላይክ፣ ሸር፣ ሳብስክራይብ ክንገብር፣ ካብቲ ቅድሚ ሕጂ ዝሰርሖ ንላዕሊ ካብኡ ዝበለጸ ኣብዛ ቻነል እዚኣ ከቕርበልና ከኣ ብሃንቀውታ ንጽበ። መቸም በረኸት ኢሳቕ ካብ ቀደም ንዓ ቻነል ግበር፣ ንዓ ከምዚ ግበር ኢለ እኳ ይመኽሮ ነይረ እየ። ኣብ መወዳእትኡ ግን ሆይ፣ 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 ኣብኣ፣ ኣበይ ኣብታ ቻነል። ሰይ፣ ሰይ፣ ሰይ።